ጻውዒት ንሰላማዊ ሰልፊ ሞቶርሳይክል ብቲም ፍሪደም ንጀምላዊ ህልቂት ትግራይን ንጭውያን ኤርትራውያን ስደተኛታትን ቅትለት ንጹህ ሰባትን ንምኹናን ንህዝብና ድምፂ ንምዃንን ብሞቶርሳይክል ተዓጅብና ኣብ ነካይዶ ሰላማዊ ሰልፊ ሕበሩና ናይ ሞቶርሳይክል ሰላማዊ ሰልፊ ዝካየደሉ ዕለትን ሰዓትን ቀዳም 17 ሚያዝያ ፍርቂ መዓልቲ እዩ ቦታም 5800W Sunset BLVD Los Angeles CA90028 ኣዋሃቲ መደብ ሰላማዊ ሰልፊ ኣብ ደቡብ ካሊፎርኒያ ዝርከቡ ኤርትራውያንን ተጋሩን ኣሕዋት ብሓባር ብድሓን ምፁ ትግራይ ትስዕር ፍትሒ ንኤርትራውያን ውፅዓት